አንተ ተባስ ተቃጥከ ግደብ ዘባስ አይደን ጸለይ ባስ ይፈጽን ያራ ፍትላስቲ እሺ ባልሃ ሰራህ ያዩ ዘማዶ ይመቅር ወይስ ካብካለ ይተቀበሉ ኩሊ ጠመኒ ናይት ዘማ ኽብደት ይዙስ ነው ናይት ዘማ ጣዕሚ ይዙስ ነው ባሊ ሰራህ ወጠመኒ ካልኦት ሰባት ሰርሖውን ደስ ብለኒ ናብነት በረከት ወሉ ሰርሖ ጥዑም ዜና ዝብል ብጣዕሚ ንትግራይ ብጣዕሚ ንትግራይ ዝተደርፈደል ፊእሱ እና መሳጢ ብጣዕሚ ደስ ይብኒ ኣሎ ከምኡታት ካብ ሰብ ዝወስዶም ዜማታት ኣለዎ ብጣዕሚ መሰትና ደስ ብለኒ ፅቡቅ ነገር ስለዚ ክልቲኡ ኣማዛዚኒ እየ ዝኸይድ ኣብኣና ኣለኻ ንትግራይ ምስ በልካ ይጋዋሓሎ ጥዑም ዜና ዜና እሰይ ዝዓዲ ይብል ፅግቲ ኮይና ብጣዕሚ ብጣዕሚ ደስ ዝብል ብጣዕሚ ብጣዕሚ ኣብኡ ብዝገርም ግጥሚ ናመን እዩሱ በረኻት ይሰሪሑ ካብ ዝገርመካ ዜማ ግጥሙ በረኻት ይሰሪሑ በረከት ወልዱ ካብ ዝገርመካ ከምኡ ዓይነት ግጥሚ ገሪምኒ ፅቡቅ ግጥሚ በቃ ብጣዕሚ እየ ፎቶ ያነ ናቱ ምኳኑ ግን እታ ዜማ ይፈልጥ እታ ግጥሚ ግን ኣነ በረከት ወልዱ ኣብ ቀዛሓታ ዘይተላዓለ ኳ ይወፅ ብጣዕሚ ንፉ እየ ኣንበሳ እዩ ሓንሳ ሓንሳ ኣኳኻዲ ቅዱስ ያረድ ገሊ ከቕልዱ ከምኡ እዮ ማለት ዜማታት እዩ ካብእ ቀሚትካ ነርካ ኣብቲ ደርፊ ብዝገርም ኩነታት ትግራይ ተገሊፅ ብጣዕሚ ብጣዕሚ መፃእ ትግራይ የርእካ ብቲ ደርፍቲ ብልፅግቲ ትግራይ እና ብጣዕሚ ደስ እዚ ናይ ብልፅግና ትግራይ ኣይኮነን እቲ ብልፅግቲ ትግራይ እሺ በታ ደርፊ ብዝገርም ኩነታት ትግራይ ሰለሙን ባይረ ንትግራይ ከመይ እዩ ዝገልፃ ባዕሉ ኣደየ ሕተትኒ እንታይ ክኾነልኪ ከም ዘርእስ ገም ባዕለያ ኣለኹልኪ በቃ ክኾነላ ክእል ኣነ ንትግራይ ስጋዕ መስዋእትነት ክኽፍል ክእል እዩ ምክንያቱ ዓደ እያ ትግራይ ልዕሊ ትግራይ ካዲእ የብለ ዓዲ እዚ ብጣዕሚ እየ ዝፈትዎ ዓደይ ደስ ይብል ኣነ ብጣዕሚ